ሰላም፣ ከመይ ኣለኹም ኩልኹም ተኸታተልቲ ናይዚ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ከዓ መቐፀልታ ናይቲ ክንትንትነን ዝቐነና ሽዱሽተ ናይ ኣእምሮ መሳርሒ ወይ six mental faculty ራብዐይትን ሓምሸይትን ሒዘልኩም መፅየ ኣለኹ። ከምቲ ልሙድ እቶም ንመጀመርያ ናብ ቻነል ዝመፁ ዘለኹም ሳብስክራይብ ግበሩ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፀቐጥዋ፣ ምእንቲ ሓደሽቲ ቪድዮታት ክንፍኑ ከለና ኖቲፊኬሽን ክመፀኩም። ብተወሳኺ እንድሕር እዚ ቪድዮታት ትፈትውዎ ኣለኹም ኮንኩም ላይክ ግበሩ፣ ንኻልኦት ቤተሰብኩም፣ ንኣዕሩኽትኩም፣ ንመሓዙትኩም ከዓ ሼር ግበርዎ። ሕጂ ብቐጥታ ናብታ ቪድዮ ክወስደኩም። ኦኬ፣ እምበኣር ሎማዓንቲ ራብዐይትን ሓምሸይትን ናይ ኣእምሮ መሳርሒ ብሓንሳብ ኣልጊብና ክንርእየን ኢና። ምክንያቱ ክልቲኤን ዝተሓሓዝ ነገር ስለ ዘለወን፣ እታ ቀዳመይቲ ዊል እያ ክትከውን፣ እታ ቀፂላ ከዓ ብዛዕባ እታ ሪዝን እያ ክትከውን። ቀዳመይቲ ናይ ኣእምሮ መሳርሒ ኢማጂኔሽን ኢልና ጀሚርና ነርና። ካልኣይቲ ናብ ሜሞሪ ከይድና፣ ድሕሪኡ ፐርሰፕሽን ርኢና ነርና። እዚአን ድሕሪ ዘይረኣኹመን በዚ ኣጋጣሚ ክትርእይወን ሃይሊ ሃይሊ ሪኮመንድ ገብረኩም። ምክንያቱ ኣዝየን ኣዝየን ወሰንቲ፣ ብዙሓት መብዛሕትና ሰባት በቲ ሓሙሽተ ናይ ስምዒት ህዋሳትና ጥራይ እናተጠቀምና ኢና ንኸይድ። እሱ ከም ኣንቴና ኢና ንጥቀመሉ፣ ደገኣዊ ነገራት ኦብዘርቭ ክንገብረሉ ኢና ንጥቀመሉ። ግን ዲፕ ዳውን እንድሕር እቲ ፓሽን ናህና ክወፅእ፣ እንድሕር እቲ ንንምነዮ ህይወት ክንነብር፣ ኣብ ዝለዓለ ደረጃ ክንበፅሕ ድሕር ኮይና፣ እዞም ሽዱሽተ ናይ ኣእምሮ መሳርሒ ሓደ ብሓደ ክንጥቀመሎም ኣዝዮም ኣዝዮም ወሰንቲ እዮም። ሶ እንድሕር ደይረኣኹመን በዚ ኣጋጣሚ ረኣይወን። ሶ ሎማዓንቲ ዊል ኤንድ ሪዝን ኢና ክንርኢ። ኣብ ቅድሚ ነዊሕ ዓመታት ናይ ኣሜሪካ ፕረዚደንት ዝነበረ፣ ኣይ ቲንክ ተዘይተጋጌ ኬነዲ ይመስለኒ፣ ጆን ኤፍ ኬነዲ፣ ነቲ ሽዑ ዝነበረ ኣማኻሪኡ ከምዚ ኢሉ ሓቲትዎ ነይሩ። ንጠፈር ሮኬት ክንሰድድ ብሰላም በፂሓ ከዓ ብሰላም ክትምለስ እንታይ እዩ ዘድልየና ኢሉ ሓቲትዎ ነይሩ። ብሓፃር ቃል እዩ መሊስሉ። ኣብቲ እዋን እቲ እንታይ ኢልዎ? "The will to do it" ኢሉ ይመሊስሉ። እዚ እንታይ ማለት መሲልኩም? ናይ ምግባር ድሌት እዩ። ድሌት፣ እቲ ኣብ ውሽጥና ዘሎ ድሌት እዩ ንኸምኡ ንክንገብር ዝገብረና ኢልዎ። ደቂ ሰባት እንድሕር ደሊና ብዙሕ ነገራት ክንገብር ንኽእል ኢና። ኣብዚ ምድሪ እውን ብዙሕ ነገራት ተፈጢሩ እዩ። ሎሚ ኣብዚ እዋን እዚ ከም ቀሊል ንጥቀመሎም ነገራት ኣዝዮም ዝገርሙ ነገራት እዮም። ግን ከዓ ደቂ ሰባት ድሌት ስለ ዝሃለዎም ነቲ ነገራት እዚ ንክገብሩ፣ ነቲ ነገራት ንክፈጥሩ ኣብ ውሽጦም ኣዝዩ ክቱር ሃልሃል ድብል ድሌት ስለ ዝነበሮም እዮም ከዓ ክፈጥሩ ክኢሎም። ሶ ሓደ ድሌት እዩ። እንድሕር ድሌት ደይብልና ብኣንፃሩ ከዓ፣ ልክዕ ከምቲ ድሌት ክህልወና ከሎ ሰማይን ምድርን ንብሕትር ወይ ከዓ ከበድቲ ነገራት ክንገብር ዝከኣለና ንገብር፣ ብኣንፃሩ ድሕር ድሌት ዘይብልና ከዓ ምክንያት ኢና ንድርድር። ኣነ እኮ ከምዚ ስለ ዝኾንኩ እየ፣ ከምዚ ኣነ እኮ ድሌት ኣለኒ፣ ኣነ እኮ ክገብር ደልየ፣ ግን ከምዚ ከምዚ ስለ ዘይኮንኩ እየ፣ ከምዚ ስለ ዘጋጠመኒ እዩ፣ እዚ ዓዲ ከምዚ ስለ ዝኾነ እንዳበልና ከዓ ሽሕን ሚእትን ምክንያታት ኢና ንድርድር። እንተኾነ ግን እንድሕር ድሌት ሃልዩና፣ ሓደ ወዲ ሰብ እንድሕር ክቱር ድሌት ሃልይዎ እቲ ነገር እቲ ንክገብሮ ወላ ሓንቲ ኣማራፂ የብሉን። በቃ ነቲ ዘድልዮ ነገር ንክረክብ ዝከኣሎ ይፅዕር። ብዙሕ ተኣምራት እውን ሰሪሑ እዩ ኣብዚ ምድሪ። ሶ ንሓደ ወዲ ሰብ ድራይቭ ዝገብሮ ድሌት እዩ። ብኣንፃሩ ከዓ ድሕር ድሌት ዘይብሉ ከዓ ካልእ ሰብ ወላ ሓንቲ ከገድዶ ይክእልን እዩ። ዝኾነ ሰብ መፂኡ ወላ ሓንቲ ክገብሮ ይክእልን እዩ። ሓደ ሰብ እንድሕር ድሌት ዘይብሉ፣ እዛ ቪድዮ እዚኣ ስለ ዝረኣኹማ ህይወትኩም ኣይቅየርን እዩ። ዋላ ብሽሕን ሚእትን ቪድዮታት ረኣዩ፣ ዋላ መፅሓፍ ተንብቡ፣ እንድሕር ድሌት ኣብ ውሽጥኩም ፍቓድ እንድሕር ዘይሂብኩም፣ ሓደ ወዲ ሰብ ብዘይ ናቱ ፍቓድ ወላ ሓንቲ ክትገብሮ ኣይትኽእልን ኢኻ። ምክንያቱ ንሕና ደቂ ሰባት ኢና። እንድሕር ድሌት ዘይብሉ፣ ናይ ድሌቱ ፍቓድ ከዓ እንድሕር ንሓደ ሰብ ዘይሂቡ፣ ዋላ ኔጌቲቭ ነገራት፣ ሰባት ክፃረፉ ይኽእሉ እዮም፣ ብዙሕ ነገራት ክዛረቡ ይኽእሉ እዮም ብዛዕባኻ ወይ ብዛዕባና። እንተኾነ ግን እንድሕር ፍቓድ ደይሂብናዮም፣ እንድሕር እታ ፐርሚሽን ክሳዕ ዘይፈቐድናሎም ንሕና፣ እቲ ነገር እቲ ንዓና ኣፌክት እውን ክገብረና ኣይክእልን እዩ። ሶ ዊል ወይ ከዓ ፍቓድ ኣዝዩ ብሉፅ ናይ ኣእምሮ መሳርሒ እዩ። ምስኣ ኣልግብ ኣቢላ ትኸይድ። ነቲ ዊል ናህና ከም ነዳዲ ኮይኑ ድራይቭ ድገብሮ ከዓ ምክንያት እዩ፣ ሪዝን። ምክንያት ሓደ ሰብ ድሌት ክህልወካ ክእል እዩ። ሓደ ነገር ንክትገብር ድሌት ክህልወካ ክእል እዩ። ለትሰይ ቢዝነስ ንክትጅምር፣ እቲ ፓሽንካ ንክትነብር፣ ብዙሕ ነገራት ክትገብር፣ ቢልድ ክትገብር ትደሊ ትኸውን ኢኻ። ድሌት ክህልወካ ክእል እዩ። ግን ነቲ ድሌትካ ክሳዕ መጨረሻ ንኸተብፅሖ ከም ነዳዲ ኮይኑ ንክጓዓዝ ዝገብሮ ከዓ ሪዝን ወይ ከዓ ምክንያት እዩ። ነዚ ሓደ ኣብነት ክበኩም እየ። ሓደ ደቂ ሰባት እንድሕር ምክንያት፣ ነቲ ንገብሮ ዘለና ምክንያት ድሕር ደይ ረኺብናሉ፣ ሓደ ናይ ምንባርና ንባዕሉ ምክንያት ድሕር ደይብሉ ምንባር ንባዕሉ ኢና ንፀልእ። ስለዚ ነቲ ንገብሮ ንኩሉ ነገራት ሪዝን ንደሊ ኢና። ንምንታይ እየ ዝገብሮ ዘለኹ ዝብል ምክንያት ንደሊ ኢና። ኣብ ቢዝነስ ንሰባት ከነሰልጥኖም ከለና፣ ሓደ ቢዝነስ ክጅምሩ ክደልዩ ከሎ ኣቐዲምና ዋይ ኢልና ኢና ንሓቶም። You have to know your why። ንምንታይ ኢኻ ቢዝነስ ክትጅምር ትደሊ ዘለኻ? ንምንታይ ኢኻ ክትሰርሕ ትደሊ ዘለኻ? ትሰርሖ ዘለኻ ስራሕ ንምንታይ ኢኻ ትሰርሖ ዘለኻ? እቲ ሕጂ ትገብሮ ዘለኻ ነገር ንምንታይ ኢኻ ትገብሮ ዘለኻ? That's very important። ምኽንያት ድሕር ኣለካ ዝኾነ ሰብ ኣየንቀሳቐሰካን፣ ክትወድቕ ኣይትኽእልን ኢኻ። ተወደቕካ እውን መሊስካ ኢኻ ክትስእ። ምኽንያቱ ድሕር ድልዱል ዝኾነ ስትሮንግ ዝኾነ ምኽንያት እንድሕር ኣለካ ማለት እዩ። ኦኬ፣ ሶ ነዚ ጽቡቅ ገይረ ከብርሃልና ዝኽእል ሓደ ኤግዛምፕል ክህበኩም እዩ። Let's say ንኣብነት ንበሎ እሞ ኣብቲ ዘለኹም ዓዲ 100 ኪሎ ሜተር ጉየዩ እሞ 100 ገንዘብ፣ 100 ቅርሺ ክህበኩም እየ፣ whatever፣ በቲ ዘለኹም ዓዲ፣ ኣሜሪካ ዘለኹም 100 ዶላር፣ ኣብቲ ዘለኹም ዓዲ 100 ክህበኩም እየ። ግን 10 ኪሎ ሜተር ብዘይ ዕረፍቲ ጉየዩ ተትበሃሉ እንታይ ምገበርኩም? ብዙሕ ሰብ እምቢ ምበለ። ምኽንያቱ ን100 ቅርሺ ኢልካ እሞ እንታይ ገደሰካ ኢኻ? 110 ገለ ኪሎ ሜተራት ክትጎይ ንምንታይ? ዋይ? ድኹም ሪዝን እዩ ዘለካ። ን100 ቅርሺ፣ እታ ምኽንያትካስ 100 ቅርሺ እያ። ነታ 100 ቅርሺ ክትብል ኢኻ 10 ኪሎ ሜትር ወይ 15 ኪሎ ሜትር ጉየ ተተባሂልካ ክትጎይ። ተረዲእኹም? ወይ ክልተ ፐላሶ ኣለዋ እሞ ንበል፣ ካብዘን ክልተ ፐላሶ ቀጣን ጣውላ ካብቲ ሓደ ናብቲ ሓደ ኣስግሩ እሞ በዛ ቀጣን መገዲ ድሕር ሰጊርካ 100 ክህበኩም እየ እንድሕር ተባሂልኩም እንታይ ምበልኩም? መብዛሕትኡ ሰብ ኖ ምበለ። ምኽንያቱ እቲ ሪስክ ናቱን እቲ ምኽንያት ናቱን ዘይመጣጠን ስለ ዝኾነ። ምኽንያቱ ካብኡ ወዲቕካ ክትሞት ትኽእል ኢኻ። ን100 ቅርሺ ኢልካ ግን እንታይ ገደሰካ ኢኻ እሞ ኣብ ከምዚ ክትኣቱ? ኦኬ? ግን ኣቦኻ ወይ ኣዴኻ ሓሚሙ ኣሎ ኣርክብ ተትበሃል 10 ኪሎ ሜትር ኣይኮነ 15 ኪሎ ሜትር ክትጎይ ትኽእል ኢኻ። ዋላ እውን ዘይክፍለጠካ እውን ይኽእል። ማዕረ ክንደይ ኪሎ ሜትር ከም ዝጎየኻ ብስፒድ ጎይኻ ምበጻሕካ። ዋይ? እቲ ሪዝን ስትሮንግ ስለ ዝኾነ። ምኽንያቱ ኣቦኻ ሓሚሙ ኢኻ ትበሃል ዘለኻ፣ ወይ ኣዴኻ ሓሚሙ ኣርክብ ኢኻ ትበሃል ዘለኻ፣ ወይ ወድኻ ወይ ጓልኪ ኢኹም ትበሃሉ ዘለኹም። ወይ እውን በዚ ቀጣን መገዲ ሕለፍ ወይ ኣዴኻ ክትመውት እያ ወይ ኣቦኻ ትትበሃሉ። I know ጽቡቕ ምኽንያት ኣይኮነን ዘቕርቦ ዘለኹ፣ ግን እቲ ሪዝን ስትሮንግ ክኸውን ከሎ ንሕና ኸዓ ድራይቭ ክንከውን ከዓ ሞር የተባብዓና። ሶ እቲ ዋይ ናሃና ድሕር ሞር ስትሮንግ ብዝኾነ ነቲ ነገር እቲ ተስፋ ከይቆረፅና ንክንቅፅል ዘለና ብቕዓት ወይ ዓቕሚ ልዑል እዩ ዝገብሮ። ኦኬ? ሶ እታ ካልኣይቲ ሪዝን እያ። ሶ ኣብ ህይወትኩም ዝኾነ ነገር ክትገብሩ ክትደልዩ ከለኹም መጀመርያ ፍቓድ የድልየኩም፣ ድሌት ክህልወኩም ኣለዎ። ድሌት እንድሕር ዘይብልኩም ዝኾነ ሰብ ኣስተውዕሉ፣ ኣብ ህይወትኩም እንድሕር ድሌት ዘይብሉ እቲ ሰብ ዝኾነ ነገር ኦ ኖ ደሓን ምኽንያት እዩ ዘቕርብ ዝፍትን። ዋይ? ምኽንያት ከቕርብ ክጅምር ከሎ እዚ ሰብ እዚ ድሌት የብለይን እዩ ዝብል ዘሎ። On the other language፣ ብኻልእ ቋንቋ ድሌት የብለይን እዩ ዝብል ዘሎ። ድሌት ድሕር ኣለዎ ግን ጫፍ ጥራይ እያ ትሕዝዎ ነቲ ሰብቲ፣ ንእሽተይ ጫፍ ጥራይ እያ ትሕዝዎ። ገለገለ ሰባት ንእሽተይ ጫፍ ሒዞም ተኣምር ዝሰርሑ ሰባት ኣለዉ። ዋይ? ድሌት ስለ ዘለዎም ኣብ ውሽጡ። ሓደ ሰብ እንድሕር ህይወቱ ክልውጥ ደልዩ ኣብ ሕማቕ ቦታ ኮይኑ ብሉፅ ነገር ቢልድ ክገብር ይኽእል እዩ። ዋይ? ስለ ዝደለየ፣ ድሌት ስለ ዘለዎ። ነቲ ድሌቱ ከዓ ሪዝን፣ ምኽንያት እንድሕር ወሲኹሉ ሰስቴን ክገብር ሞር ፓወር ይህቦ ወይ ከዓ ቀፃልነት ክህልዎ ይገብሮ። ከምቲ ኣቐድም ኣቢለ ዝነገርኩኹም ምኽንያትኩም እንታይ እዩ? እዚ ትሰርሕዎ ዘለኹም ስራሕ ንምንታይ ኢኹም ትሰርሕዎ ዘለኹም? ቢዝነስ ድሕር ክትጅምሩ ደሊኹም ንምንታይ ኢኹም ቢዝነስ ክትጅምሩ ደሊኹም? ሓዳር ድሕር ክትምስርቱ ደሊኹም ንምንታይ? ኩሉ ነገር ዋይ። ምስ ሓደ ሰብ ዕርክነት ክትምስርቱ ድሕር ደሊኹም ዋይ። ናብ ሓደ ቦታ ክትከዱ ድሕር ደሊኹም ዋይ። ትምህርቲ ክትመሃሩ ድሕር ደሊኹም ዋይ። ዝበዝሐ ሰብ ኣብዚ እዋን እዚ ትምህርቲ ንምንታይ ከም ዝመሃር ኣይፈልጥን። ጀስት ዝበዝሐ ሰብ ትምህርቲ ስለ ዝመሃር፣ ከምኡ ስለ ዝጸንሐ ከም ልምዲ እዩ ዝመሃሮ። በቃ ዋይ ክትመሃር ተልክያ ክመሃር ኣለኒ ክፈልጥ። ዋይ ክትፈልጥ ስራሕ ክሕዝ እሞ እንታይ ዓይነት ስራሕ ኢኻ ክትሕዝ ትደሊ? እንታይ ዓይነት ስራሕ ክትሕዝ ከም ትደሊ እንድሕር ፈሊጥካ እንታይ ዓይነት ትምህርቲ ክትመሃር ከም ዘለካ ኸዓ ብኡ ኸዓ ትፈልጥ ኢኻ። ስለዚ እዚአን ናይ ሎማዓንቲ ክልተ ብሉፃት ናይ ኣእምሮ መሳርሒ፣ እታ ሓንቲ ዊል፣ ፍቓድ፣ ድሌት። ሓደ ነገር ክንገብር ክንደሊ ከለና ኣብ ውሽጥና ቃልቃል ድብል ድሌት ክህልወና ኣለዎ። ፍቓድ ክህልወና ኣለዎ። ብድሕሪኡ ኸዓ ምኽንያት ክህልወና ኣለዎ። ከም ነዳዲ ኮይኑ ነቲ ፍቓድ ናህና ዘኺዶ ኸዓ ምኽንያት ክህልወና ኣለዎ። እንድሕር ስትሮንግ ዝኾነ ምኽንያት ሃሊኩም ተወደቕኩም ክትስኡ ኢኹም። ዝወደቕኩም ውደቑ ክትስኡ ኢኹም። ምኽንያቱም እቲ ምኽንያትኩም ኣብ ወዲቕኩም ንክትተርፉ ኣይክገብረኩም እዩ። ንኣብነት ንበሎ ሓዳር እንድሕር ኣለኩም፣ ቆልዑት ስድራ እንድሕር ኣለውኹም፣ መቸም ኣብ ገዛ ደቂስኩም ክትውዕሉ ይትኽእሉን ኢኹም። ምኽንያቱ ክትቅርቡ ኣለኩም፣ መግቢ ንደቅኹም ንስድራኹም ዘድሊ ነገራት ከተቕርቡ ኣለኩም። ንዑ ከዓ ክትሰርሑ ኣለኩም። That's why ዝበዝሐ ሰብ ለይቲ ተሲኡ ስራሕ ዝኣቱ ኣምሲኡ ከዓ ሰሪሑ ዝወፅእ። ነዚ ከዓ ኮንቲኒየስሊ ብዘይ ዕረፍቲ ዝደግሞ ዋይ? ከቕርብ ስለ ዘለዎ፣ ቤተሰቡ ሰርቭ ክገብር ስለ ዘለዎ። ኦኬ? ስለዚ ካብኡ ዝዓቢ ሞር ስትሮንግ እንዳገበርኩሞ ክትከዱ ከለኹም ዓበይቲ ነገራት ክትገብሩ ከዓ እንዳተደፋፋእኹም፣ እንዳተደፋፋእኹም ትኸዱ። ሶ ናይ ሎማዓንቲ እዚአን እየን ነይረን። ኣብ ሓንቲ እያ ተሪፋ ደላ። ኣብ ቀጻሊ እታ ናይ መጨረሻ ናይ ኣእምሮ መሳርሒ ክንሪኣ ኢና። That's very powerful። ናይ መጨረሻ ፈሊጠ እየ መጨረሻ ተሪፈያ ኣለኹ። ምኽንያቱ እዛ ናይ መጨረሻ ናይ ኣእምሮ መሳርሒና፣ መንፈሳዊ ህይወትና ዝትንክፍ እውን ስለ ዝኾነ ኣዝያ ኢምፖርታንት እያ። ሶ ኣብ ቀጻሊ እታ ናይ መጨረሻ ናይ ኣእምሮ መሳርሒ ክንርኢ ኢና። ክሳብ ሽዑ ሰላም።